ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰንበት 19 ሓምለ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ እየ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ሚኒስተር ዑስማን ሳልሕ ምስ ሚኒስተር ጉዳያት ወጻኢ ግብጽን ፍሉይ ኣማኻሪ ፕሬዚደንት ዶናልድ ትራምፕን ተራኺቡ ዘትዩ። ኮሌጅ ምህንድስናን ቴክኖሎጂን ማይ ነፍሒ 297 ተምሃሮ ብዲግርን ዲፕሎምን ኣመሪቑ። ፌስቲቫል ኤርትራ 2026 ናይ ምህዞን ሰንዓን ዓቕምን ብቕዓትን መንእሰያት ዝተንጸባረቐሉ ባይታ ምዃኑ ተሓቢሩ። ንሰራዊት ማሊ ዒላማ ዝገበረ ሽበራዊ መጥቃዕቲ ከም ተኻየደ ተገሊጹ። ሩስያ ኣብ ልዕሊ ዩክሬን ዝሓየለ ምዃኑ ዝተጠቕሰ መጥቃዕትታት ባለስቲክ ሚሳይል ኣካይዳ። ካናዳ ወተሃደራዊ ዓቕማ ንምድንፋዕ ምስ ጀርመን ናይ ኣስታት 30 ቢልዮን ዶላር ውዕል ከቲማ። ኣብ ግብጺ ናይ ስራሕ ምብጻሕ ዝፍጽም ዘሎ ሚኒስተራት ጉዳያት ወጻኢ ኣቶ ዑስማን ሳልሕ ምስ ሚኒስተር ጉዳያት ወጻኢ ግብጺ ዶክተር በድር ዓብዱልዓጢ ከምኡውን ፍሉይ ኣማኻሪ ፕሬዚደንት ዶናልድ ትራምፕ ተራኺቡ ኣብ ክልተኣዊ ዝምድናታትን ካልእ ጉዳያትን ዘትዩ። ብዛዕባ እዚ ዝተዳለወ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ሚኒስትር ጉዳያት ወጻኢ ኣቶ ዑስማን ሳልሕን ሚኒስትር ጉዳያት ወጻኢ ግብጺ ዶክተር በድር ዓብዱልዓጥን ሎሚ ሰንበት 19 ሓምለ ኣብ ካይሮ ኣብ ዘካየዶ ርክብ ኣብ ምዕዛዝ ታሪኻውን ሕውነታውን ዝምድናታትን ስትራቴጂያዊ ሽርክነትን ኤርትራን ግብጽን ዘትዮም። ክልቲኦም ሚኒስትራት ብተወሳኺ ብዛዕባ ኩነታት ዞባ ቀርኒ ኣፍሪቃ ከምኡ እውን ምውሃድ መርገጺታት ኤርትራን ግብጽን ኣብ ሓበራዊ ኣገዳስነት ዘለዎ ጉዳያት ብዕምቀት ተዘራሪቦም። ኣብቲ ርክብ ዶክተር በድር ፕሬዚደንት ኢሳያስ ኣፈወርቅን ፕሬዚደንት ዓብዱልፈታሕ ኣልሲስን ኣብ ዝሓለፈ ወርሒ ሰነን ዘካየድዎ ውጽኢታዊ ርክብ ብምጥቃስ ኣብ ዝተፈላለየ ጽላታት ዝግበር ምትሕግጋዝን ምድጋፍን ንምድንፋዕ ዕቱብ ስጉምታት ይውሰድ ከም ዘሎ ገሊጾም። ዶክተር በድር ኣስዒቡ ኣማኻሪ ቁጠባ ፕሬዚደንት ኣቶ ሓጎስ ገብረሂወት ዝመርሖ ላዕለዋይ ልኡኽ ኣብ ዝሓለፈ ወርሒ ሚያዝያ ኣብ ግብጺ ሚኒስተር ጉዳያት ወጻእን ሚኒስተር መጓዓዝያን ዝመርሕዎን ኣካየድቲ ኩባንያታት ዝርከብዎን ላዕለዋይ ልኡኽ ግብጺ ድማ ኣብ ወርሒ ግንቦት ኣብ ኤርትራ ዝገበርዎ ዑደትን ዘተን ኣብ ጽላታት ቁጠባ፣ ንግዲ፣ መጓዓዝያ፣ ምምዕባል ዓቕሚ ሰብን ካልእ ቀዳምነታት ብምልላይ ንዘሎ ዝምድናታትን ምትሕግጋዝን ንረብሓ ክልቲኡ ህዝብታት ብዘገልግል ናብ ሓድሽን ዝበረኸን መድረኽ ክብ ንምባሉ ድልዱል ባይታ ከም ዘጣጥሐ ኣገንዚቦም። ንጸጥታን ምሕደራን ቀይሕ ባሕሪ ብዝምልከት ክልቲኦም ሚኒስትራት እቲ ጉዳይ ሓላፍነት ናይተን ዝዳወብኦ ሃገራት ጥራይ ከም ዝኾነ ብምንጻር ካብ ዘይመዳወብቲ ሃገራት ንዝግበር ፈተነታት ብጽኑዕ ከም ዝቃወሙ ኣረጋጊጾም። ልኡላውነት ሃገራትን ኣህጉራዊ ሕግን ክኽበርን በይናዊ ስጉምታት ክውገድን ድማ ጸዊዖም። ብኻልእ ወገን ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፍሉይ ኣማኻሪ ፕሬዚደንት ዶናልድ ትራምፕ ሚስተር ሙስዓድ ቦሎስ ተራኺቡ። ኣብቲ ኣብ ካይሮ ን2 ሰዓታት ዝተገብረ ርክብ ኣብ ምምሕያሽ ዝምድናታት ኤርትራን ሕቡራት መንግስታት ኣሜሪካን ከምኡ እውን ዞባዊ ጉዳያትን ምዕባለታትን ተዘራሪቦም። ኣብቲ ርክባት ፈጻሚ ጉዳያት ኤምባሲ ኤርትራ ኣብ ግብጺ ኣቶ ኣማን ዓብደልዋስዕ ተሳቲፉ ነይሩ። ኮሌጅ ምህንድስናን ቴክኖሎጂን ማይ ነፍሒ ትማሊ 18 ሓምለ 297 ተምሃሮ ብዲግርን ዲፕሎምን ኣመሪቖም። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኮሌጅ ምህንድስናን ቴክኖሎጂን ማይ ነፍሒ ንመበል 19 ግዜ ኣብ ዘካየዶ ስነ ስርዓት መመረቕታ 25 ሚእታዊት ደቂ ኣንስትዮ ዝርከብኦም 297 ተምሃሮ ብዲግርን ዲፕሎማን ኣመሪቑ። ብዲግሪ ዝተመረቑ ብዓውድታት ሕርሻዊ ምህንድስና፣ ምህንድስና ስነ ቀመም፣ ሲቪላዊ ምህንድስና፣ ስነ ፍልጠት ምህንድስና ኮምፒውተር፣ ኤሌክትሪካውን ኤሌክትሮኒካዊ ምህንድስና፣ ምህንድስና ባሕሪ፣ ሜካኒካዊ ምህንድስናን ምህንድስና ዕደናን፣ ብዲፕሎማ ዝተመረቑ ድማ ብዓውድታት ቴክኖሎጂ መተግበሪ ኮምፒውተር፣ ቴክኖሎጂ ናውቲ ኮምፒውተርን መርበባትን፣ ቴክኖሎጂ ኤሌክትሮኒክስ ከምኡ እውን ቴክኖሎጂ ዕደና እዮም ትምህርቶም ተኸታቲሎም። ናይ ክብሪ ዕዱም ሚኒስተር ህንጻ ኣቶ ኣብርሃ ኣስፍሃ ኣብ ዘስምዖ መደረ፣ መንግስትን ህዝብን ኤርትራ ሰብኣዊ ጸጋ ዓንዲ ማእከል ምዕባለ ሃገር ከም ዝኾነ ብምግንዛብ፣ ጥጡሕ ናይ ምምሃርን ምስትምሃርን ባይታ ብምፍጣር ገዚፍ ወፍሪ ይገብሩ ከም ዘለዉ ብምሕባር፣ ተመረቕቲ ቀሲሞምዎ ንዘለዉ ፍልጠት ብዝያዳ ጻዕሪ፣ ኣተኩሮን ተባላሓትነትን ናብ ዝለዓለ ደረጃ ንምብጻሕ ክሰርሑ ተላብዩ። ዲን ናይቲ ኮሌጅ ዶክተር ኣርኣያ ዘርኣይ ድማ፣ እታ ዕለት ናብ ዝበረኸ ሓላፍነት እተሰጋግር መድረኻዊት መደምደምታ ምዃና ብምጥቃስ፣ ጉዕዞ ተመረቕቲ ኣብ ምኹስኳስ ኣእምሮኣዊ ንቕሓት፣ ምህናጽ ዘላቒ ምህንድስና፣ ከምኡ እውን ምሃብ ሞያዊ ኣገልግሎት ኣብ ዝብሉ ሰለስተ መትከላት ከም ዝምርኮስ ኣገንዚቡ። ወኪል ተመረቕቲ ብግደኣ፣ እታ ዕለት ኪንዮ ደረት ትርኢት ብምጥማት፣ ሞያዊ ዓቕሞም ኣብ ኣገልግሎት ሃገርን ሕብረተሰብን ንምውዓል ዕላምኦም ዘሐድሱላ ከም ዝኾነት ገሊጻ። ኣብ መወዳእታ፣ ኣብ ትምህርቶም ጸብለልታ ንዘርኣዩ ተመረቕቲ መዳልያ ተዓዲሉ። ትማሊ 18 ሓምለ ብወግዒ ዝተኸፍተን 9 መዓልታት ዝቕጽልን ፈስቲቫል ኤርትራ 2026 ናይ ምህዞን ሰንዓን ዓቕምን ብቕዓትን መንእሰያት ዝንጸባረቐሉ ባይታ ኮይኑ ከም ዘሎ ነጋድያን ገሊጾም። ጋዜጠኛ ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ። ኣብ ሃገራዊ ፌስቲቫል ኤርትራ 2026 ቀሪቡ ዘሎ ውጽኢት ምህዞን ሰንዓን፣ ከምኡ እውን ቴክኖሎጂ ሰብ ሰርሖ ብልሒ መንእሰያትና ኣጥርዮሞ ንዘለዉ ዓቕምን ብቕዓትን ዘንጸባርቕ ምዃኑ ተሓቢሩ። ኣብቲ ቀሪቡ ዘሎ ትሕዝቶ፣ ሓድሽን ውዱእን ተወዳዳሪ ምህዞታትን ብመንገዲ ሰብ ሰርሖ ብልሒ ናይ ዓያይነት መንፈስ ንምስራጽ ዝሕግዝ ጥበብን ካብቲ ንነጋድያን ዝያዳ ዝመሰጠ ኮይኑ ኣሎ። ኤሪና ዝተወከሰቶም ወሃብቲ ርእይቶ፣ ምህዞን ሰንዓን ክምዕብል ዝኽእል ብምትብባዕ ስለ ዝኾነ፣ ምትብባዕን ደገፍን ሕብረተሰብን ኣካላት መንግስትን ከይፍለዮም ተላብዮም። ኣወሃሃዲ መደባት ምርኢት ምህዞን ሰንዓን ሃገራዊ ፌስቲቫል 2026 ኢንጂነር ልኡል ኪዳነ ንኤሪና ኣብ ዝሃቦ ሓበሬታ፣ እቲ ቀሪቡ ዘሎ ኣስታት 35 ዝበጽሕ ሰንዓታት ንሕብረተሰብ ኣብ መዓልታዊ ንጥፈታቱ ዝሕግዝ ከም ዝኾነ ገሊጹ። እቲ ቀሪቡ ዘሎ ትሕዝቶ፣ ኣብ ምርግጋጽ ውሕስነት መግቢ እንስሳ ዘገልግላ ጠሓንቲ ቃንጫን ጨጨፍቲ ዕፉንን ማሽናት፣ ካብ ዝተዋህለለ ጓሓፋት ፈሓም እትምስራሕ ማሽን፣ ካብ ኣቑጽልቲ ኣእካልን ጥረታትን ዝተመስርሐ ፍቱን ናይ ጸጉሪ ርእሲ ቅብኣት፣ ቆጠብቲ ጸዓት መጎጎን ካልእ ማሽናትን፣ ርሕቀት ንምፍላጥ እትሕግዝ መሳርሒት፣ ከምኡውን ኣናጹ ክጻወርኦ ዘይክእላ ኤለክትሮኒካዊ ድምጽን ካልእን የጠቓልል። ኣቕረብቲ ምህዞን ሰንዓን ኣብ ዝሃብዎ ርእይቶ፣ ፈስቲቫል ፍልጠትካን ዓቕምኻን ብዝግባእ ክተርእየሉን ርእይቶ ክትረኽበሉን እትኽእል መድረኽ ስለ ዝኾነ፣ ሃናጺ ርእይቶታት ህዝቢ ተቐቢሎም ዝጎደሎም ክእርሙን ክምልኡን ድሉዋት ምዃኖም ገሊጾም። ማእከላይ ባይቶ ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ ብ17 ሓምለ ንጥፈታቱ ገምጊሙ። ኣብቲ ሓለፍቲ ሽዱሽተ ዞባታት ዝተረኽብሉ ኣኼባ፣ ኣደ መንበር ማሕበር ወይዘሮ ይብርሃለም የዕብዮ ኣብ ዘስምዓቶ ቃል፣ ማእከላይ ባይቶ ዘካይዶም ንጥፈታት ስንኩላን ካብ ተጸባይነትን ተነጽሎን ተናጊፎም፣ ኣፍረይትን ተሳተፍትን ዝኾኑሉ ሓቋፍ ባይታ ንኽጣጣሕ ምስራሕ ከም ዝኾነ ገሊጻ። ሓለፍቲ ዞባታት ብወገኖም ኣብ ውዳበ ሓደስቲ ኣባላት ብዓይነት ዝተተግበሩ ናይ ምጥያስ መደባት ከምኡውን ኣብ ትምህርቲ፣ ጥዕናን ማሕበራዊ ኣገልግሎታትን ዘተኮረ መብርሂ ሂቦም። ብመሰረት ዝቐረበ ጸብጻባት፣ ማሕበር ምስ መሻርኽቱ ብምትሕብባር ን69 ጽጉማት ስድራ ቤታት ብጠለ በጊዕ ከም ዘጣየሰ በሪሆም። ማእከላይ ባይቶ ኣብ መወዳእታ ብሓያልን ድኹምን ጎድንታት ትግባረ መደባት ድሕሪ ምዝታይ ኣገዳሲ ውሳኔታትን ለበዋታትን ኣሕሊፎም። ኣብ ሚኒስትሪ ዕዮን ማሕበራዊ ድሕነትን ሓላፊ ምክትታል ሃገራውያን ማሕበራት ኣቶ ዳዊት ሰሎሙን፣ ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ ኣብ ቅዋሙ ተመርኪሱ ዘካይዶ ዘሎ ንጥፈታት ዝያዳ ክሰርሓሉ ተላብዮም። ዝሓለፈ ሓሙስ 16 ሓምለ ካብ ኮለጅ ሕርሻ ሓመልማሎ ዝተመረቑ ተምሃሮ ውሕስነት መግቢ ንምርግጋጽ ኣብ ዝካየድ ጻዕሪ ብዝለዓለ ከም ዝሰርሑ ገሊጾም። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ጸብጻብ ኣርሴማ ኣስመሮም ከተቕርበልና እያ። ተመረቕቲ ኮሌጅ ሕርሻ ሓመልማሎ ውሕስነት መግቢ ንምርግጋጽ ኣብ ዝካየድ ጻዕሪ ብዝለዓለ ከም ዝሰርሑ ገሊጾም። ንሳቶም ንኤሪና ኣብ ዝሃብዎ ርእይቶ፣ ሓረስቶት ሃገርና ክጥቀምሉ ዝጸንሑ ያታዊ ኣገባብ ሕርሻ ናብ ዘመናዊ ብምቕያር፣ ምህርቲ ብዓይነትን መጠንን ክብ ንምባል፣ ኣብ ኮሌጅ ብዝቐሰምዎ ግብራውን ክልሰ ሓሳባውን ትምህርቲ ኣበርቲዖም ከም ዝሰርሑ ቃል ኣትዮም። መንግስቲ ንዓና ኣብዚ ንኽንበጽሕ ስለ ዝደገፈና ከመስግኖ ደሊ። ልክዕ ዕጽፊ ዕጽፊ ናቱ ከኣኒ ኣብቶም ንኣሽቱ ኣሕዋትና ልክዕ ከም ዝተምሃርናዮ ካብዚ ዘለናዮ ንላዕሊ ንክኾኑ ከኣ ናተይ ሓላፍነት እዩ ማለት እዩ። ናይ ብምልእና ተመረቕቲ ሓላፍነት እዩ። በቲ ዝወዳእኩሉ ዓውዲ፣ ዝያዳ ኣብ ትካላት በቲ ብግብራዊ ሞያ ነቲ ዝተምሃርናዮ ቲዮረቲካልን ግብራዊ ሞያንሲ ኣብ ትካላት እናኣተና ዝያዳ ክነዕብዮ ብኸምኡ ከዓ ሃገርና ክንበልጽጋ ደስ ብለኒ ማለት እዩ። ኣብ ዘለናዮ ዘመነ ሳይንስን ቴክኖሎጂን ብድሆታት ደርቅን ሕጽረት ዝናብን ዝጻወር ኣዝርእቲ ንምትእትታው፣ ማይን ሓመድን ብምዕቃብ መስኖኣዊ ሕርሻ ንምምዕባል፣ ውሑስ መኣዛዊ መግቢ ንኹሉ ኣብ ኩሉ ንምርግጋጽ፣ ቀረብ ኣሕምልትን ፍረታትን ኣብ ዕዳጋታት ንምውሓስ፣ መደባት ምግራብን ዳግመ ምግራብን ንምዕዋት፣ ከምኡውን ጥዕና እንስሳታት ንምውሓስ ምስ ሓረስቶት ብሓባር ከም ዝሰርሑ እውን ኣረጋጊጾም። ወለዲ ብወገኖም ተመረቕቲ ንነፍሶም ኮይኖም ንህዝቦምን ሃገሮምን ንኸገልግሉ ዓጸፌታ ክሰርሑ ከም ዘተባብዕዎም ገሊጾም። እዚ ንዑ ነብሱ ከይተምሃረ ዘምሃረ ህዝቢ በዞም ውሉዳትና ኩሎም ናይ ሎማዓንቲ ምሩቓት ከከሓስ ምዕብልትን ብልጽግትን ሃገር ኮይና ኤርትራ ክርኢ ዓብዪ ባህግን ትጽቢትን ኣለኒ። ኣብ ወጻኢ ሃገር እንተ ደኣ ሓቲትካ ብኽንደይ ዶላራትን ካልእን ሰኣን ገንዘብ ካብ ትምህርቲ ዓለም ዝተሰናበቱ ብዙሓት እዮም፣ ውሑዳት እውን ኣይኮኑን። ስለዚ ህዝብን መንግስትን እዚ ዝገበረሎም ፋይናንስ፣ እዚ ዝገበረሎም ሓደራ ብምሉኡ ተኸቲሎም ነቲ ዝመጽእ ዘሎ ወለዶ መተካእታ መታን ንክኾኑ፣ መማህራን ንክኾኑ ይላወቦም። ኣብ መወዳእታ ተመረቕቲ ህዝብን መንግስትን ንዝገበሩሎም ሓገዝን ንዝፈጠሩሎም ጥጡሕ ናይ ትምህርቲ ባይታን ብምምጓስ ዝያዳ ሓላፍነት ተሰሚዕዎም ብዝሓየለ ክሰርሑ ምዃኖም ኣነጺሮም። ኮሌጅ ሕርሻ ሓመልማሎ ብ16 ሓምለ ኣብ ዘካየዶ መበል 19 ስነ ስርዓት መመረቕታ 20 ዶክተራት ሕክምና እንስሳት ዝርከብዎም 375 ተምሃሮ ብዝተፈላለየ ዓውድታት ትምህርቲ ኣመሪቑ። ኣብ ንኡስ ዞባ ፎርቶ ሳዋ መሰላት ደቂ ኣንስትዮን ቆልዑን ንምኽባር ከምኡውን ክሽቦን መርዓ ትሕቲ ዕድመን ንምውጋድ ዝዓለመ ኣስተምህሮ ንመራሕቲ ሃይማኖትን ኣመሓደርቲ ከባብን ተዋሂቡ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣቶ እድሪስ መሓመድ ኣብ ዝሃቦ መግለጺ፣ ዝካየድ ዘሎ ጎስጓሳት እወታዊ ለውጢ የምጽእ እኳ እንተሎ፣ ነቲ ልምዲ ብምልኣት ንምውጋድ ኣብ ርሑቕ ከባቢታት ዘተኮረ ውሁድ ስራሕ ከም ዘድሊ ገሊጹ። ግዝያዊ ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣረጋይ መብራህቱ ድማ፣ ክሽቦ፣ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ዘውርድዎ ስነ ኣእምሮኣውን ኣካላውን ሳዕቤናት ብምግንዛብ፣ መራሕቲ ሃይማኖትን ኣመሓደርቲ ከባብን ንምቁጽጻሮም ኣብ ዝካየድ ጻዕሪ ብውህደት ክሰርሑ ኣተሓሳሲቦም። ተሳተፍቲ ብወገኖም ኣብ ደቂ ኣንስትዮ ከቢድ ሃስያ ዘውርዱ ጎዳእቲ ልምድታት ንምውጋድ ዜግነታዊ ሓላፍነት ከም ዝኾነ ብምጥቃስ፣ ሕብረተሰብ ኣብዚ መዳይ እዚ ንቑሕ ተሳትፎ ክህልዎ ተማሕጺኖም። ብኻልእ ወገን፣ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ንሸሞንተ ሓርበኛታት ስንኩላን ኲናት ናይ ካሮሳታት ደገፍ ከም ዝገበረ ወኪል ኤሪና ሓቢሩ። ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ንሰራዊት ማሊ ዒላማ ዝገበረ ሽበራዊ መጥቃዕቲ ከም ዝተኻየደ ማዕከናት ዜና ኣቃሊሐን። በዚ ናይ 18 ሓምለ መጥቃዕቲ ብውሕዱ 30 ወተሃደራት ክቕተሉ እንከለዉ፣ ካልኦት ልዕሊ 60 ከም ዝቖሰሉ ኣዘዝቲ ሰራዊት ናይታ ሃገር ኣፍሊጦም። ነቲ መጥቃዕቲ ምስ ኣልቃዒዳ ምትሓዝ ዘለዎም ሽበራውያን ዕጡቓት ከም ዘካየድዎ ከኣ ተገሊጹ። ዕጡቓት ወገናት ኣብ ዝሓለፈ ወርሒ ሚያዝያ ኣብ ማሊ ብዘካየድዎ ዝተወሃሃደ መጥቃዕቲ፣ ሚኒስተር ምክልኻል ናይታ ሃገር ዝርከቦም ሓያሎ ሰባት ከም እተቐትሉ ዝዝከር እዩ። ድሕሪ እቲ ፍጻሜ፣ ሰራዊት ማሊ ብሃገሩ ዓስኪሩ ምስ ዘሎ ሰራዊት ሩስያ ሓቢሩ፣ ኣብ ልዕሊ እቶም ሽበራውያን ሰፊሕ ስርሒት ከም ዘካየደ ናይ ሽዑ ጸብጻባት የረድኡ። ሩስያ ትማሊ 18 ሓምለ ኣብ ልዕሊ ዩክሬን ዝሓየለ ምዃኑ ዝተጠቕሰ መጥቃዕትታት ባለስቲክ ሚሳይል ኣካይዳ። በቲ ኣብ ርእሰ ከተማ ኬቭን ከባቢኣን ዝተኻየደ መጥቃዕቲ፣ ኣብ ልዕሊ ወተሃደራዊ ትሕተ ቅርጽን ትካላት ነዳድን ከቢድ ዕንወት ከም ዝወረደ ዝገለጸ ሚኒስትሪ ምክልኻል ሩስያ ልዕሊ 150 ዒላማታት ከም ዝደብደበ ሓቢሮም። እዚ ከምዚ ኢሉ እንከሎ በቲ መጥቃዕቲ ብውሕዱ 15 ሰባት ከም ዝተቐትሉ ዝሓበሩ ጸብጸባት ሁስያት ዝርከብዎም ልዕሊ 30 ከም ዝቖሰሉ ኣረዲኦም። ስጉምቲ መልሰ ግብሪ ናይቲ ዩክሬን ኣብ ልዕሊ ሃገሩ እተካይዶ ዘላ ተደጋጋሚ ደብዳብ ምዃኑ ሚኒስትሪ ምክልኻል ሩስያ ገሊጹ ኣሎ። ዩክሬን ብፍላይ ንትካላት ጸዓት ሩስያ ዘነጻጸረ መጥቃዕትታት ተሐይላቶ ከም ዘላ ጸብጸባት የረድኡ። ምልውዋጥ መጥቃዕትታት ሩስያን ዩክሬንን ኣብ ዓመት 2026 ብዓይነትን መጠንን ሰፊሑ ከም ዘሎ ይጥቀስ። ካናዳ ወተሃደራዊ ዓቕማ ንምድንፋዕ ምስ ጀርመን ናይ ኣስታት 30 ቢልዮን ዶላር ውዕል ከቲማ። እቲ ጀርመን ንካናዳ 12 ሳብ ማሪናት ክሰርሓላ ዘኽእል ስምምዕ ን50 ዓመታት ዝቕጽል ናይ ጽገና መስርሕ ዘጠቓልል ብምዃኑ ክሳብ 100 ቢልዮን ዶላር ክበጽሕ ከም ዝኽእል እዩ ዝግለጽ ዘሎ። ብመሰረት ሓበሬታ ሚኒስትርታት ምክልኻል ክልቲኣተን ሃገራት ትውዕል ክሳብ ዓመት 2036 ኣብ ዘሎ ግዜ ክትግበር ከም ዝኽእል ከኣ ግምታት ኣሎ። እተን መራክብ ኣብ ምምዕባል ወተሃደራዊ ዓቕሚ ካናዳ ብቐንዱ ድማ ኣብ ምምዕባል ዓቕሚ ሓይሊ ባሕሪ ናይቲ ሃገር እወታዊ ተራ ከም ዝህልወን ይጥቀስ። ካናዳ ኣብ ዓመት 2026 ወተሃደራዊ ዓቕማ ንምድንፋዕ ናይ ኣስታት 50 ቢልዮን ዶላር ባጀት ሰሊዓ ከም ዘላ እዩ ዝሕበር። ህንዲ ኣብ እተመሓድሮ ክፋል ዞባ ካሽሚር ብዝተኸስተ ሓደጋ ዕልቕልቕ ከቢድ ሰብኣውን ንዋታውን ክሳራታት ወሪዱ። በቲ ተፈጥራዊ ሓደጋ ዛጊት ልዕሊ 50 ሰባት ከም ዝሞቱ ዝገለጹ ሰብ መዚ ስርሒት ምድሓን ህይወት ህንዲ ዓሰርተታት ደሃዮም ጠፊኡ ስለ ዘሎ እቲ ኣሃዝ ክዛይድ ከም ዝኽእል ኣሚቶም። ብሰንኪ እቲ ምህማም መሬት ዘስዓበ ዕልቕልቕ ኣማኢት ኣባይቲ ብምዕናው ዓሰርተታት ኣሽሓት ሰባት ብዘይ መጽለሊ ከም ዝተረፉ ከኣ ተገሊጹ። መንግስቲ ህንዲ ስርሒት ምድሓን ህይወት ንምስፋሕ ናብቲ ከባቢ ኣሽሓት ሰራዊት ከም ዝለኣኸ ኣፍሊጡ ኣሎ። ኣብ ህንዲ ብሓፈሻ ምምሕዳር ዞባ ካሽሚር ድማ ብፍላይ ብዘጋጥም ተደጋጋሚ ሓደጋታት ዕልቕልቕ ሰብኣውን ንዋታውን ክሳራ ክወርድ ምጽንሑ ጸብጻባት የረድኡ። ዜናታት ንምዝዛሙ ኣርእስተ ዜና ክደግመልኩም። ሚኒስተር ዑስማን ሳልሕ ምስ ሚኒስተር ጉዳያት ወጻኢ ግብጽን ፍሉይ ኣማኻሪ ፕሬዚደንት ዶናልድ ትራምፕን ተራኺቡ ዘትዩ። ኮሌጅ ምህንድስናን ቴክኖሎጂን ማይ ነፍሒ 297 ተምሃሮ ብዲግርን ዲፕሎምን ኣመሪቖም። ፌስቲቫል ኤርትራ 2026 ናይ ምህዞን ሰንዓን ዓቕምን ብቕዓትን መንእሰያት ዝተንጸባረቐሉ ባይታ ምዃኑ ተሓቢሩ። ንሰራዊት ማሊ ዒላማ ዝገበረ ሽበራዊ መጥቃዕቲ ከም ተኻየደ ተገሊጹ። ሩስያ ኣብ ልዕሊ ዩክሬን ዝሓየለ ምዃኑ ዝተጠቕሰ መጥቃዕትታት ባለስቲክ ሚሳይል ኣካይዳ። ካናዳ ወተሃደራዊ ዓቕማ ንምድንፋዕ ምስ ጀርመን ናይ ኣስታት 30 ቢልዮን ዶላር ውዕል ከቲማ። ክቡራትን ክቡራንን፣ ንሰዓት ዝተዳለወ ዜናታት ኣብዚ ዛዚምና ኣለና። ምስ ተረፉ መደባትና ንሓድገኩም ብወገነይ ሰናይ ምሸት።